أرسل زينة بايتو كلت حزبي نبرت منجست حزب مملاس زنبره كفتت حجز ملا أواج نبرت ملاسات ديقو بانك نقدي إثيوبيا بزحلفو شدي شوارح بديجيتال أمارات 5.3 تريليون بر زوور كم زفصمه أفليتو كابوتاي أب لوس أنجلس بزقات أما حدقا بارع حوي أستاد 57 بليون دولار زقمت قدات كم زبط حتى قلت سلام تنا ديس أبا كابز مدبر استوديو تي تقبل كبرى تختلتنا الساعات زي سدالو زيناتات حيزنا لكم قريبنا لنا من زيناتات جيتات جوالو مساهم كسنحي سناي مكتال نكون لكم تمنيت أيو فلما حصرت زيناتات بايتوكل حزب نبرت منجستن حزب مملاس زي نبره كفتت حجز مل أواج نبرت مملاس أصدقهم تي بايتو لو يابزكايد بالعصر 4 سروع عقبو رقيق أواج نبرت مملاس عملكيتو قام كوميتي قدات فتح حقن زغربو ريبورتن وسان حساب نمرميرو بأبزحا دمسي أصدقهم تي أواج بزي حقاو مقدي نزمت حابتي مملاس زخلون تحتت نتحقز سعبون دنقاقتات زحزيوم كابيتي قام كوميتي تاقنت منقستو أبلعلي ترقيق أواج زي تقبرو متعر راياتن توسخو عنقصاتن عملكيتن ريبورتن وسان حسابن نتي بايتو أقريبا اتي قام كوميتي أبلعلي تاواج بمرداتا مدرخ زت هزبن مداركتي أكالاتن بمدلاو كربات كمزا أكبا قليسان أواج مملاس نبرت منقسن هزبن مملاس زي نبرا كفتت حقي زمل مخانو أردين تي أواج زيغاتات برهاصومن صعرو من نبرت نكفريو زتبابع بقبل نبرت نزفريو تحتتي زقبرن معبالا هاجر زسالت مخانو ريتو زهابو أبلات اتي بايتوم قليصوم والكسبات بقبنن قعزينان زفريو ونبرت زملس بمخانو أبتفصامنتو تنقاق مقبارن أفصامتي أكالات متنخار كم زدلن مسل نبرت مفراي زيغاتات نكي دفع كرأيو اللووم زبلووم قدات العلوم أكابيت قوام كونتي قدات فتح صقنت منقستو أبتي أواج حابتي ناي مفراين موراسن حقا منقستاو مسل زيت عرر دنقاقة زي مكتاتو مبرهن قلقالو زينا إثيوبيا تسبسيبو قالتي صرق عزينا نخطنا خرز قبر بزي حقاو مقديز ترخبن زي تقو حال حابتي هاقر نمملاس زخيلن زي حقاو تقبار دو زبلن أواج كم زخنون وسيخن تي بايتو أباد لاينتن واناونتن تا أواج دحري مزتاي بسلسة تقاومو باربعة دمت تأقبون بابصح دمتن كم زصدقو تقليص اللام وجلتات عودتن قامن هاقراو بروجكتات زي رخبو وصئي تقريبا ببيت مغري منسترات هاقراو بروجكت ببركي كللات زلو فصاص ما قمقمات غيرو كم زنبرا تذكريو نزي سعبو بمعرق مكتل قدما منستر حلافي ماخل هنص اسرع الديمقراسن مكتل بريزيدنت بارتي بلصقنان زي تمرح اخيبا بيت صحفت قدما منستر تساليتو ابتي اخيبا وجلتات عودتن قمقامن هاقراو بروجكتات قمقمؤمن زرخبو وصئيتن مقرابهم تفليتلهم زي ناي سوبرفيجن كيدي قبر ملسي سفح زبل سرعات ناي متنخار تكبار أكال نتخون أفصاصمهم ببرك زوبان وردان بمعزاب كفتتات مفلاين علامة كم زقبرة اتيز ترخب حبريتها ملاخيتهم منقستي فتحوا تربحنت لمعات زيقاتات نمرققات بتخورة الناصر حكم زخونة بمعرق مكتل قدما منسر حلافي ماخل متحابري هنس أسرع الديمقراسن مكتل بريزيدنت بارتي بلصقنان آدم فرح تزاريبهم سوبرفيجن فيدرالن حاجز صراحتي تبصحنت لمعات بمسفاح زلعله قدنا بركتو كم زخونو قليصوم زي ناي منغستي انيشيتيفن بوليسيتاتنا فصاصما بتكبار نمراي كمون بلوز تمكرون مسفاح كم زحجز افليطوم بتوساخي امونغو كللات زلو افلالاي فصاصما بمصبصاب ناي زيغاتات فتحاو ناي لمعات تبصحنت نمرغاص كم زخل كم تزاربو صبصاب قلقالو زينا إثيوبيا املاخيتو
መንግስቲ ምክንያታው ብዘይኮነ መገዲ ኣብ ልዕሊ ሕብረተሰብ ጽዕንቶ ዝፈጥሩ ተግባራት እናተኸታተለ ስጉምቲ ክወስድ ምዃኑ ሚኒስትሪ ግልጋሎት ኮሙኒኬሽን መንግስቲ ዶክተር ለገሰ ቱሉ ገሊጾም። እቶም ሚኒስትር ኣብ ማሕበራዊ ሚድያኦም ኣብ ዘስፈርዎ መልእኽቲ መማሓየሺ ማክሮ ቁጠባ ስዒቡ ኣብ ዕደና ወርቂ ዝተገብረ መማሓየሺ ፍርቂ ዓመት ከይመልኦ ንኢትዮጵያ ብቢልዮናት ዝቑፀር ዶላር የምፅእ ኣሎ ኢሎም ንህዝቢ ተረባሒ ብምግባር ናይ ኣነባብራ ባህሉ ይቕየር ከም ዘሎ ኣብ ቀረባ እዋን ብብርኪ ሚኒስትራት ኣብ ኩለን ክልላት ዝተገብረ ድጋፋዊ ሱፐርቪዥን ኣረጋጊጹ ክብሉ ገሊጾም መንግስቲ ሰላም ብምዕሳል ድሕንነት ዜጋታት ንምርጋጽ ውፅኢታዊ ክኸውን ኣሎ ብምባል እዚ ዘላቒ ንክኸውን ድማ ምስራሕ ይግባእ ኢሎም ኣብ ኢትዮጵያ ሓደ ሊትሮ ነዳዲ 0.805 ዶላር ይሽየጥ ምህላው ብምግላጽ እዚ ዋጋ ምስ ዓለም ለኻዊ ማእኸላይ መሸጢ ዋጋ ነዳዲ እንትነጻጸር ናይ 35 ሚእታዊ ምንካይ ከም ዘርኢ ሓቢሮም ኣብ ኣሜሪካ፣ ኬንያ፣ ሩዋንዳ፣ ኡጋንዳ፣ ታንዛንያን ካልኦት ሃገራትን መሸጢ ዋጋ ነዳዲ ካብ ኢትዮጵያ ዝዛየደ ምዃኑ እቶም ሚኒስትር ኣብሪሆም እቲ ሓቂ እዚ እናሃሎ ኣብ ቀረባ መዓልትታት ኣብ ኢትዮጵያ ዝተገብረ ምትዕርራይ ዋጋ ነዳዲ ስዒቡ ኣብ ኢትዮጵያ ዘሎ ሰላም ዘይሕጉሶም ኣብ ተግባር ባንዳነት ዝተጸመዱ ዝተወሰኑ ሰባት ሓበሬታታት ብምዝባዕ ንናይ ባዕሎም እኩይ ባህጊ ፖለቲካ ንምጥቃም ይፍትኑ ከም ዘለዉ እቶም ሚኒስትር ሓቢሮም መንግስቲ ንነዳዲ ዘበናዊ ድኹዒ መድሓኒትን ወዘተ ኣብ ዓመት ክሳብ 300 ቢልዮን ብር ድጎማ ይገብር ከም ዘሎ እውን ገሊጾም ብተወሳኺ ፍርያታት ኣዝርእቲ ማኣዲ ሌማት ኢኒሽቲቫት ኣትክልትን ፍረምረን ኣብ ኩሎም ከባቢታት ብምውራድ ውፅኢታዊ ብዝኾነ መገዲ ትግበሩ ከም ዘለዉ ዶክተር ለገሰ ቱሉ ሓቢሮም ልምዓት ኮሪደር እውን ህዝቢ ኢትዮጵያ ብዝምጥን መልክዑ ኣብ ከተማታት ይህነጽ ኣሎ ኢሎም መንግስቲ ኣጋጣሚታት ብምጥቃም ምክንያታዊ ብዘይኮነ መገዲ ኣብ ልዕሊ ሕብረተሰብ ጽዕንቶ ዝፈጥሩ ተግባራት እናተኸታተለ ስጉምቲ ክወስድ እዩ ክብሉ እውን እቶም ሚኒስትር ኣተሓሳሲቦም ኣብ ወተሃደራዊ ኣካዳሚ ሓይሊ ኣየር ዝሰልጠኑ መበል ሻምናይ ዙር ሰልጠንቲ መገዲ ኣየር ተመሪቖም ኣብቲ ስነ ስርዓት ዝተረኸቡ ምክትል ኣዛዚ ሓይሊ ኣየር ፌደሪ ብርጋዴር ጀነራል ነገራ ለሲሳ ይቕሬታ ለሊሳ ኢትዮጵያ ንዓብዪ ህዝቢ ብዝምጥን መገዲ ትህነጽ ኣላ ኢሎም ኩርዓት ኢትዮጵያ ናብ ዝኾነ መገዲ ኣየር ንዝጽንበሩ ሰልጠንቲ ሃገር ምፍላጥ ከም ዝግብኦም ኣገንዚቦም ሃገር ምፍላጥ ንባዕልኻ ይኹን ሃገር ዘኹርዕ ታሪክ ንምጽሓፍ ዝሕግዝ ከም ዝኾነ ተዛሪቦም ዓብዪ ህዝቢ ብዝብል ዝተሰየመ ምረቓ ሰልጠንቲ ሃገር ምፍላጥ ንፈተና ምስጋር ብጽንዓት ምሕላፍ ከም ዝግባእ ትምህርቲ ዝተወሰደሉ ከም ዝኾነ ተዛሪቦም ኣብ ከተማ ዓዲግራት ግደ መናእሰያ ምርጋጽ ሰላም ኣብ ዝብል ዛዕባ መድረኽ ዘተ ተሳሊጡ እቲ መድረኽ መናእሰያ ምርጋጽ ሰላም ብዝብል መራሒ ሓሳብ ኣብ መናእሰይ ዝተፈላለዩ ወረዳታት ዞባ ምብራቕ ትግራይ እዩ ተሳሊጡ መናእሰይ ኣብ ምእላይ ጎንፂ ምስፋሕ ምህዳር ዲሞክራሲ ምዕሟቕ አንጻራዊ ሰላም ዝለዓለ ብፅሒት ስለ ዘለዎ ኣብ ኩሉ መዳይ ህንፀትን ዳግመ ሕውየትን ቀጥታዊ ተሳትፎ ክህልዎም ይግባእ ተባሂሉ ኣብቲ መድረኽ መጽናዕታዊ ጽሑፍ ዘቕረቡ መምህር ዩኒቨርሲቲ ዓዲግራት ያሬድ ንጉሰ መናእሰይ ኣብ ዕቤት ዓዲ ወሳናይ ግደ ስለ ዘለዎም ተሳተፍቲ ጥራሕ ዘይኮኑስ ወሰንቲ ክኾኑ ኣለዎም ኢሎም እቲ መድረኽ ብዝተፈላለዩ መርሃ ግብርታት ይቕጽል ከም ዘሎ ጉዳያት ኮሙኒኬሽን ዞባ ምብራቕ ኣብ ማሕበራዊ ሚድያኡ ዘመሓላለፎ መልእኽቲ ይሕብር መስጅድ ነጃሺ ንመላእ ዓለም ንምልላይን መስሕብ ቱሪዝም ንምግባርን ዝዓለመ ሲምፖዚየም ክካየድ እዩ መስጅድ ነጃሺ ንመላእ ዓለም ንምልላይን መስሕብ ቱሪዝም ንምግባርን ዕላማ ኣብ ዝገበረ ሲምፖዚየም ዝሳተፉ ዓበይቲ መሻኢኽ ናብ ከተማ መቐለም ሎም መዓልቲ ኣትዮም እቶም ኣጋይሽ ኣብ መዕርፎ ነፈርቲ ኣሉላ ኣባነጋ እንትበጽሑ ፕሬዚደንት ሓፈሻዊ ጉዳያት እስልምና ክልል ትግራይ ዓደም ዓብደልቃድርን ዋና ጸሓፊ ቤት ምኽሪ ጉዳያት እስልምና ሓጂ መሐመድ ካሕሳይን ሓዊሱ ካልኦት መራሕቲ ሃይማኖት ድሙቕ ኣቀባብላ ገይሮምሎም ሼኽ ኣደም ዓብደልቃድር መስጅድ ነጃሺ መስሕብ ቱሪዝም ንምግባርን ኣብ ዓለም ንምልላይን ዝዓለመ መድረኽ ከም ዝሳለጥ እውን ኣብሪሆም እቲ ሲምፖዚየም ኣብ መስጊድ አልነጃሺ ከም ዝሳለጥን ኣብ ታሪኻዊ ኣብ መጻጻ መስጊድ ነጃሽን ሃይማኖታዊ ትሕዝቶኡን ዝጠመተ መጽናዕታዊ ጽሑፍ ከም ዝቐርብን ተሓቢሩ ክብል ኮርፖሬሽን ሚድያ ፋና ጸብጺቡ ኣብ ትግራይ ኣብ እዋን ሓጋይ ኣብ 60,000 ሄክታር መሬት ዕቀባ ሓመድን ማይን ክካየድ እዩ ተባሂሉ
ኣብ ክልል ትግራይ ዝግበር ዕቀባ ሓመድን ማይን ለምዞበን እውን ተጠናኺሩ ከም ዝቕፅል ቢሮ ሕርሻን ሃብቲ ተፈጥሮን ጊዜያዊ ምምሕዳር እቲ ክልል ኣፍሊጡ ሓላፊት ቢሮ ዶክተር ኢያሱ አብርሃም ስራሕቲ ሓለዋ ሃፍቲ ተፈጥሮ ኣብ ወርሒ ጥሪ መወዳእታ ንምጅማር ዘኽእል ምድላዋት ከም ዝተገበረ ተዛሪቦም ካብ መንጎቲ ምድላው ኣብቲ ስራሕ ዝሳተፍ ሓይሊ ሰብ ናይ ምፍላይ ስራሕ ሓደ ኢሎም ኣብቲ ክልል ኣብ እዋን ሓጋይ ህዝቢ ዘሳተፈ ኣብ ልዕሊ 60,000 ሄክታር መሬት ናይ ተፋሰስን ሓለዋ ሃፍቲ ተፈጥሮን ስራሕቲ ከም ዝካየድ ወሲኾም ሓቢሮም ሓረስቶትን ክኢላታትን ብምውዳብ ንስራሕቲ ትልምዓት ዘድልዩ ናውትታት ናይ ምድላው ተግባር ተጠናኺሩ ከም ዝቕፅል እቶም ሓላፊ ኣረድዮም ኣብቲ ክልል ኣብ ዝሓለፈ ዓመት 40,000 ሄክታር መሬት ስራሕቲ ዕቀባ ሓመድን ማይን ምክያዱ ድማ ኣዘኻኺሮም ክብል ጸብጻብ ግልጋሎት ዜና ኢትዮጵያ ኣረድዩ مسانيت مفاقرتنا عبايا نايكرو مسيودي عمتنا بفطري نبعلو مكتتال ماد زينا يتبي تقنياكم تركبوا كورات تختاتل تمريسكم سلا تكتاتلون أنا مسكنكم حزور مسانات صنحوا بزرزر نابز حرنا يوم زينات كنسجرنا منقسي بزغمت وتاريف عب زي يقربوا أكلات حتى تين مقبار سر عواج كم زت دقة تجلسهم بيتوكل تهزبي سرعة نقدنا دادين مصداق صغرب اللورقيق عواج تمايتو أصدقوا توماس هايلون زواد صعب مرحبا سلام مرسا قوامي كوميتي زعباتات نقدن توريزمن بايتو كلت هزبي زغربة أواج مماحيش سرعات عدقيت ندادي زدرخ زتغيريو بمسارة زي سرعات عدقيت ندادي بزي حقوا أقباب نمسلات زقبرو من كسغازات زتمتو حتوتات كاب عباراتو تلعيلوم ملسن مبرهرهن توهيب اللوميو سوس كان عرات كان نداج لمقدات نداد مركب 3-4 معلتات أبا معدل ندادي باجاج ريقا حزا ازي أبا ناشت كتماتات يكوني تسونو تلو بسألي معداقا ببعل كل لترو بلاستيك 600 بر اند عدوغ يوم زتقمو نزي كل تساقا مبقسيو واحد قربيو بتالي ودتاج سيورد قدمي تكبراتشي مكر بيتا من دانا ساتشوت بفلاي ناب تحتوي بركيت حتى تلو كم تعنتو استخبرهم أبالات بيت مقري كم زلعهم مون منقستي بزغمتو تعريف نازي مشات تحساتات يرايو زي اتأواج أبز حقفو عنقز بقلتي نخمت تغيريو بمسارة زي حق نزي خبرو تحتى تكونويو اتأواج تقمت بحفشة أبتقلبن قربن استلقالو حتو حقيو إذا أواج فتح كنبر زي تبقسة انتن عسى اتسترخبه بزي حقا أقباب محبرسب نتأقم بزسات حقباب زسالتو نتفتح نمقصاريو أب تشكركر تسعنت نداد قزطر نمقبار بجي بي اس زتدقف نتفت سلامسلات اتي أواج محقافو بعقن خنديناي زت أمامن يوزبل حتو كاب أبالات بايتو كلت هزبي تلعيلو ملسي تغميتو الليو ينجاج شياجنا أقربوت قربن مشت النداد بزتقمت محبرسب أب استفلالي كبابتات أب صقم يزركب إذا أواج دما نزي صقم كقرف يزبل رئيتو لني ጫኞቹን በጂፒኤስ እንቆጣጠራለን እሱም ተሽከርከርቲ በጂፒኤስ ንቆጻጸሪና ምባሉ ካብዝ ተበገስሉ ክሳብ መብጽሒኦም ክንርኢ ይረደና እዩ እዚ ከም ዘሎ ኮይኑ ዝተኸበሩ አባል ባይቶ ወከልቲ ህዝቢ ቅድመይ ከም ዝገለጽዎ ኻሊእ ተወሳኺ ብልሓት አየድልንዶ ጽዑኑ አትዩ ጽዑኑ እንተወጸኸ እንታይ ይኸስዕብ መዘመን አለበት ጂፒኤስ ብቻ በቂ አይደለም ተብሏል ጂፒኤስ ጥራሕ እኹል አይኾነን ተወሳኽቲ ምዕባለታት ክህሊ ይግባእ ተባሂሉ እዩ ትክክለኛ ሕቶ እዩ ከም ምዝነት ቅድሚ ሓደ ዓመት ጂፒኤስ ቅድሚ ናብ ስራሕ ምእታው ኣብ መፈጸምታ ወርሒ ነዳዲ ዝድረኽ ምግሉላዕ የስዕቡልና ዝጸንሑ ምስ ፖሊስ ፌደራልን ኮሚሽን ጉምሩክ ብምዃን ዳህሳስ እንደተሰለጠ ጠለብ ንኽማላዕ ይጽዓር ዝነበረ ድሕሪ ጂፒኤስ ግና ተሽከርካሪ ኣበይ ቦታ ኣሎ ኣበይ ደው ኢሉ ዝብሉ ዛዕባታት ብምንጻር ምስታምጻኢ ንምርዳእ እውን ይጠቅም بجيبيس ጥራሕ ከይተዓገትና ሕዚ ከም ምዝነት ኣብ ምሕደራ ንግዲ ነሳለጦም ስራሕትታት ኣለዉ ብምበል ካልኣይ ከም ተዓንቶ ይለዓል ጸንሐ ነዳዲ መዐደሊ ናብ ስማርት ተቐይሩ ሕድሕድ መዐደሊ ክንደይ ዝኣክል ነዳዲ ኣለዎ መበገስ ዝገበረ ሳተላይት ሞኒተሪንግ ቴክኖሎጂ ለምዑ
ናብ ግልጋሎት ኣብ ቀረባ እወን እንእትዎ ይኹን በብእዋኑ መንግስቲ ዝትግብሮም መማሓየሽታት ዕዳጋ ነዳዲ ብዝምልከት አባላት ባይቶ ወከልቲ ካብ ዘልዕልዎም ሕቶታት ውሽጢ ተጠቃሲ እዩ። ምናልባት 2016 ላይ ታስታውሱ ከነበረ 2 ጊዜ ብቻ ነው ዋጋ ማሻሻያ ያደረግነው። ኣብ 2016 ትዝክሩ እንተኮይንኩም 2000 ጥርሒና መማሓየሽ ዋጋ ሰሊጥና ነዚ ዝገበርናሉ ምክንያት እውን ስርዓት ዕዳጋ ነዳዲ ዓለም ኣብ ዘለዎ ደው ኢሉ በመጽንሑ ከም ሃገር ድማ እቲ ዓለማዊ ውሕዝ መሰረት በመግባር ህንጸት ተመን እንዳተሃነጸ በመጽንሑ ልዑል መማሓያሽ ከይሳለጥና ን2016 ዓመተ ምህረት ሰጊርና ኢና። ናብ 2017 ዓመተ ምህረት ንመጽእ ተለና ግና ብቐንዲ ዘጋጥመና ምናልባሽ በመማሓየሺ ሪፎርም ቁጠባ ማክሮ ዋጋ ዶላር 58 ብር ዝጸንሐ መዐደጊ ሎሚ ብተመን ባንኪ 128 ብር በፂሑሎ። በዚ ድማ ነዳዲ ብዶላር ንዕድግ ከም ምዃንና ነዚ ማእኸል ዝገበረ ምዃኑ ዝተኸበረ ቤት ምኽሪ ግንዛበ ክሕዘልና እምበር ብብርኪ ዓለም ለኸ ዝተቐመጠ መዐደጊ ነዳዲ ብዝጻብ ኣግባብ ዘይምዃኑ ክግንዘብ ይደሊ። ምዚ ስልጢን ኣብ ቀረባ ዝተሳለጠ ህንጸት መማሓየሽ ዋጋ ሕዚ ዝርአ ዘሎ ቁጠባዊ ጸቕጢ ዘንበሮ ጽልዋ ግምት ውሽጢ በመእታው ናይ ዝወርሒ መሸጥ ዋጋ ቤንዚን 123 ብር ናፍጣ 122 ብር እዩ ነይሩ። ከምቲ ዘረኣኹሞ ግና ዕላው ዝተገበርና ታሪፍ 101.47 ብርን 98 ብር ከባቢ እዩ። ውጽኢት ነዳድን ስርዓት ዕድጊቱን ንምጽዳቕ ዝቐረበ ኣዋጅ ቁጽሪ 1363 ህዝባር 2017 ብልዑል ድምፂ ጸዲቑ እዩ። معدلي ندادي بزفترو ጸገም ምክንያት ኣብ ዕለታዊ ስርሖም መነባብሮኦምን ዓብይ ጽልዋ ይፈጥር ምህላው ኢቲቪ ዘዘራረቦም ገናሕቲ መካይን አዲስ አበባ ሓቢሮም ዝምልከቱ አካል መንግስቲ ክትትልን ቁጽጽርን በመግባር ተጸገም ክፈትሕ ይግባእ ኢሎም ሳሚ በላይ ዘራሪቦም ኣሎ ከም ስዕብ ቀረብ እዩ ነዳጅ ለመጥራት ነው በቃ ግማሽ ሰዓት ትሰራለህ ግማሽ ሰዓት እንደዚህ በቃ ነዳጅ የለን حضرت አሉ ፍርቅ ሰሪዕኻ ፍርቅ ድማ ጠጦ ኢልካ ነዳጅ ጽበ ካብ 3 ሰዓት ንጎ ጀሚረ ይጽበሎ ያው ወርቶዳል በብዛት የቤተሰብ አስተዳዳሪ ነን አዝዩ ዝጎድዩ ብናይ ሰብ መኪና ሰሪሕና ኪራይ ገዛልና ኸፈልናይና ስድራና መሓደር ስራሕ ካብ ዝወፍር ክልተ መዓልቲ ሓሊፉንሎ ሕዙውን ነዳዲ ይጽበለኹ ተዘይ ሰሪሕኻ ዝርከብ ነገር ስለዘይለ አበ መነባብሮ አዝዩ ጽልዋ ዝሕድር እዩ ከባድ ጊዜ ነው ያሳለፍነው ይሄ ነው ምልህ አይደለም እንደምታየው ነው ላይኑ አሰልቺ ነው ከቢድ ጸገሚና እናሐለፍና ዘለና እቲ ተራም ጽባይ ብጣዕሚ ዘሰልቺ እዩ ኣብዚ ሕማም ዘለዎም ሰባት ኮነ ካሊ ጸገም ዘለዎም ይህልው እዮም ያው ያላቸውን ዲፖዚት ጨምረን እንሸጣለን ከሚል ሐሳቤ ዘለዎም ነዳዲ ወሲኽና ክንሸይጥና ብዝብል የለን ብምባል ይሕዝዎ ነይሮም ብፍላይ ኣብዚ ሶምን ከቢድ ነይሩ ይሄ ነገር ያው ስራ ይጉላላል ስራሕ ይሰናኸል መንገዲ ተዓጻጾ ተምሃሮ ይተዓናቀፉ ብጣዕሚ መጸገሚ እዩ መንግስቲ ኣብዚ ጉዳይ ክቆጻጸር ይግባእ ኣሰራርሓ ብምትዕርራይ እቲ ጸገም ክፍታሕ ምግባር ወሳኒ እዩ ማዕደያዎቹ ላይ ቁጥጥር ቢደረግ የተሻለ አበ ማዕደል ነዳዲ ቁጥጥር ተዝግበር ዋጋ ወሲኹን ትበሃል ኩሎም ዮም ክፉታት ዝኾኑ ወሲኹ ክሳብ ዘይተባሃለ ግን ኩሉ ግዜ እዮም ከምዛ ዓይነት ጸገም ዝፈጥሩ ብዙሕ ከትርፉ ስለ ዝደልዩ የሚመለከተው አካል አስፈላጊውን ክትትልና ቁጥጥር ቢያደርግ ዝምልከቱ አካል ክትትልን ቁጥጥርን ተዝገብር ኣብ ሕድሕድ ማዕደል ነዳዲ ዝኣቶ ነዳዲ ክንደይ ዝኣክል ንተገልገልቲ ተበጽሓይ ኮይኑ ዝብል ክፍተሽ ይግባእ ባንክ ንግዲ ኢትዮጵያ በአማራጭታት ዲጂታል ዝህቦ ግልጋሎት ካብ እዋን ናብ እዋን እናወሰኸ ምምጽኡ ዳይሬክተር ዲጂታል ማኔጅመንት ባንኪ ብሌን ሃይነ ሚካኤል ገሊጾም እቲ ባንኪ 30 ሚሊዮን ተጠቀምቲ ሲቢኢ ብርን 9 ሚሊዮን ተጠቀምቲ ሞባይል ባንኪንግን ከም ዘለውውን ሓቢሮም ንጸብጻብ አገርነሽ አየልኝ ዳሃብያሲን ዲጂታል ባንኪንግ ዓማዊል ናብ ጨንፈራት ባንክ ከይከዱ ብስልኮምን ብካርድን ተጠቂሞም ግልጋሎት ዝረኽብሉ ኣማራጺ እዩ ዲጂታል ባንኪንግ ዲቪዥን እቲ ባንክን ዳይሬክተር መርቻንት ኤጀንት ማኔጅመንት ብሌን ሃይለ ሚካኤል ከም ዝገለጽዎ እቲ ባንኪ 30 ሚሊዮን ሲቢኢ ብርን 9 ሚሊዮን ሞባይል ባንኪንግ ተጠቀምቲ ኣለዎ ብተወሳኺ 21 ሚሊዮን ካርድ ባንኪንግን ልዕሊ 4,000
ፖስ ማሽን ተጠቀምቲ ከም ዘለዎ ይዝሓበር በዞም ኣማራፅታት ዲጂታል ዕድጊት ዲጂታል እቲ ባንኪ ካብ እዋን ናብ እዋን እንዳወሰኸ መምጽኦም ዝገለጹ ብምዃኑ ኣብ ዝሓለፉ 6 ኣዋርሕ በዲጂታል ኣማራፅታት 910 ሚልዮን ዕድጊታት ምውጋኖም ብምጽራሕ በዚ እውን 5.3 ትሪልዮን ብር ዝውውር ከም ዝተፈጸመ እዮም ዝገለጹ ምስ ዝሓለፈ ዓመት ተመሳሳሊ እዋን እንትነጻጸር እውን ልዑል ለውጢ ምርኣዮም ዝሓበሩ ባለፈው 6 ወር ወደ 910 ሚሊዮን ትራንዛክሽን ኣብ ዝሓለፈ 6 ኣዋርሕ ብሓፈሻ 910 ሚሊዮን ትራንዛክሽን በዲጂታል ባንኪንግ ተፈጺሙ እዩ ብመጠን ገንዘብ ድማ ኣስታት 5.3 ትሪልዮን ከባቢ ይበጽሕ እዚ ድማ ምስ ዝሓለፈ ተመሳሳሊ ዓመት እንትነጻጸር ብ80 ሚእታው ወሰኸሩ እዩ 80 ሚእታው ብትራንዛክሽን 9.1 ድማ ብመጠን ወሲኹ እዩ እዚ ዘመላኽት ንግዲ ባንኪ ኢትዮጵያ ዲጂታል ቻናላቱ ብሕብረተሰብ ተቐባልነት ከም ዝወሰኹን መጠን ግልጋሎቶም እውን እናወሰኸ ከም ዝርከብን እዩ ኣብዚ ሕዚ እዋን 79 ሚእታው ዝኸውን ንግዲ ባንኪ ስራሕትና ካብ ሓፈሻዊ ትራንዛክሽን ብዲጂታል ኮይኑ እዩ 20 ሚእታው ጥራሕ እዩ ኣብ ጨንፈራትና ብዲጂታል ግልጋሎት እናሃብና ንርከብ እቲ ባንኪ መማረፅታት ዲጂታል ንምስፋሕን ሓደሽቲ ዲጂታል ግልጋሎት ንምቕራብን እናሰርሐ ምዃኑ እውን እቶም ዳይሬክተር ሓቢሮም እዮም የኢትዮጵያ ንግድ ባንክ የዲጂታል አማራጮችን በተጨማሪነት በቅርቡ የሚጀምራቸው እንደ ክሬዲት ካርድ ንግዲ ባንኪ ኢትዮጵያ ኣማራፅታት ዲጂታል ብተወሳኺ ኣብ ቀረባ ዝጀመሮ ከም ክሬዲት ካርድ ማይክሮ ልቓሕ ብስልኪ ጥራሕ ቁጠባን ልቓሕን ዝረኽብሉ ብተወሳኺ እውን ምስ ዝተፈላለዩ ልዕሊ 400 ፓርትነራት ኢንቴግሬሽን ሲስተም ብምፍጻም እናሰርሐ ይርከብ ነዚ ድማ ናይ መንግስትን ካልኦት ክፍሊት ግልጋሎት ሲስተም ኢንቴግሬሽን ብምፍጣር ነዚ እናስፋሕና ንርከብ ነዚ እውን ሓደሽቲ ክሬዲት ካርድን ወይ ከዓ ማይክሮ ልቓሕን ዕቋርን ኣብ ቀረባ ዝወፁ ሓደሽቲ እዮም ክኾኑ ማለት ኢትዮጵያ ዲጂታል ቁጠባ ጋህድን ምግባር ዝጀመረቶም ስራሕትታት ንኻልኦት ሃገራት ኣፍሪቃ ከም ኣብነት ኮይኖም ዝለዓሉ ምዃኖም ተሓቢሩ ዲጂታል መለለይ ካርዲ ተግባራዊ ብምግባር ጥራይ 700 ጂዲፒ ኢትዮጵያ ምዕባይ ከም ዝከኣል ተገሊጹ ሙሉ ብርሃን ግርማይ ተወሳኺ ሒዛላ ኣፍሪካ ናብቲ ዘይተረፈ ዓለም ዲጂታል ማዕበል ዕቤት ንምእታውን ተረባሕነታ ንምርጋጽ እንትሰርሕ ሃገራቱን ትልምታት ትራንስፎርሜሽን እናተግበሩ እዮም ዝርከቡ ኢትዮጵያ እውን ኣብዚ ዘፈርዚ ኣብነት ዝኾኑ ተግባራት ዘሳለጠት እንትኾን ቀዳማይ ሚኒስትር ዶክተር አብይ አሕመድ ኣብ ሓደ እዋን ብዛዕባው እንትገልጹ 700 ጂዲፒ ኢትዮጵያ ናይ ምዕባይ ዓቕሚ ከም ዘለዎ ሓቢሮም እዮም ዲጂታል አይዲ በጣም ጠቃሚ ነገር ነው ከህዳሴ የሚያንስ አይደለም ለምሳሌ ዲጂታል አይዲ ሙሉ ብንሰራ እንደ ሀገር አውቶማቲካሊ 7% የኢትዮጵያ ጂዲፒ ይጨምራል ዲጂታል መለለይ ካርዲ ብጣዕሚ ጠቃሚ ነገር እዩ ካብ ግድብ ህዳሴ ዝንእሰ ይኹንን ከም ሃገር ኣብ ዲጂታል መለለይ እንሰርሕ እንተኮይንና 700 ሓፈሻዊ ምህርቲ ውሽጢ ዓዲ ኢትዮጵያ ክውስኽ እዩ ምክንያቱ ብርክት ዝበሉ ዘይሕጋዊ ዕዳጋታት ናብ ሕጋዊ ዕዳጋ ስለዝመፁ ለውጢ የምጽእ እዩ ንኣብነት መኪና ታርጋ እንተዘይሃልይዋ በዓል ዋናት መኪና ምፍላጥ ይካኣል ዶ ፋይዳ ወይ ከዓ ዲጂታል መለለይ ካርዲ ዘይብሉ ሰብ ታርጋ ዘይብሉ መኪና ማለት እዩ ሕዚ ዝረኣይ ዘሎ ምጭብርባር ካርታ ምጭብርባር ባንኪ ኩሉ መልክዕ ዝሕዝ ዲጂታል መለለይ ካርዲ እንትስራሕ እዩ ኣተሓባባሪት ፕሮጀክት ዝኾኑ ኣይተ ዩዳሄ ኣርኣያ ስላሴ እውን ዕላማን ረብሓታት ዲጂታል መለለይ ካርዲ ብዝምልከት ከም ዝስዕብ መብርሂቦም እዮም አንድ የኢኮኖሚ ማህበረሰብ መፍጠር የመንግስት ግዴታ ነው አንድ የኢኮኖሚ ማህበረሰብ ለምሳሌ አዋሳ ውስጥ የወጣው ንግድ ፍቃድ ሓደ ማህበረሰብ ቁጠባ ምፍጣር ግዴታ መንግስት እዩ ንኣብነት ቁጠባ ማህበረሰብ ኣብ ሐዋሳ ብዘውፅኦ ፍቃድ ንግዲ ኣብ ደብረ ብርሃን ኸይዱ ዝሰርሐሉ ሕጋዊ መንገዲ ምፍጣር እዩ ኣብዚ ሕዚ እዋን ኣካውንት ባንክ ንምኽፋት ቲን ንምውፃእ ዲጂታል መለለይ ካርዲ ስለ ዝሓትት ነዚኦም ክናበቡ ምግባር እዩ እቲ ዋና ዓላማ ዲጂታል መለለይ ካርዲ ፋይዳ ንኢትዮጵያ ኣብ መዳይ ቁጠባ ኣብ ቅድሚ ንኽስራዕ ዘኽእላ ዓብይ ፕሮጀክት ምዃኑ ዘለዓሉ ድማ ኣብ ትካል ሕቡራት መንግስታት ሓላፊ ዲጂታል ትራንስፎርሜሽንን ጉዳያት ኢኖቬሽን ዝኾኑ ዶክተር ማክ ተርሳይክ እዮም Ethiopia can be a good example on digital ID. ኢትዮጵያ ፍጻመ ዲጂታል መለለይ ካርዲ ኣብ ምትግባር ብብርካ ኣፍሪካ ናመርሐት እያ ዘላ ክሳዕ ሕዚ ልዕሊ 12 ሚልዮን ህዝቢ ተመዝጊቡ እዩ 50 ሚልዮን ንምብጻሕ እውን ዓብይ ትልመሎ እዩ ብጣዕሚ ዓብይ ዝኾነ ለውጢ እናተረኣዩ ዘሎ ኢትዮጵያ ተሃንጹ ኣብ ዘላ መሰረተ ልምዓት ዲጂታል ብሞባይል ኣብ ዝግበር ዕድጊት እናተረኣዩ ዘሎ ለውጢ ኣዝዩ ዘደንቕ ምዃኑ ዝሓበሩ ዶክተር ማክተር ሳይክ ካብ ወረቐት ብምንጋፍ ግልጋሎታት ብኦንላይን እናኾኑ ዘለውሉ ኸይዲ ዝነኣድ ምዃኑ እውን ገሊጾም እዮም Now you have seen a lot of service are online. እቲ ኻሊ ኣብ መንግስታዊ ግልጋሎት ዓብይ ለውጢ እናተረኣዩ ዘሎ
ኣብዚ ሕዚ እዋን ብርክት ዝበሉ ግልጋሎታት ብኦንላይን እናተውሃቡ እዩ ዘለዉ ባንክታት ግልጋሎቶም ብኦንላይን እንዳኾነ እዩ ዘሎ ፕሮጀክት ስማርት ሲቲ እናተተግበረ እዩ ዘሎ እዚ ብጣዕሚ ዓብይ ዝኾነ ውፅኢት እዩ ዲጂታል መለለይ ካርዲ ተግባራዊ ንምግባር ኣብ መላእ ሃገር ምዝገባ እናተሳለጠ እንትኾን ኣብ ክልል ትግራይ እውን ነበርቲ እቲ ዘድለ መረዳእታ ብምምላእ ንዝሓለፉ 8 ኣዋርሕ ምዝገባ እናሳለጡ ጸኒሖም እዮም እቶም ነበርቲ ብዛዕባ ፋይዳ ዲጂታል መለለይ ካርዲ ዘለዎም ግንዛቤ ከም ዝስዕብ ይገልጹ አንደኛ ነገር ህጋዊነታችንን የሚያረጋግጥ ነው የነዋሪነት ማረጋገጫ ነው አይደለ በቀዳምነት ህጋዊነትና ጸርሐልና መረጋገጽ ነባርነት ከም ምዃኑ መረጋገጽ ነባርነት እንተሃሉና ኣብ ትካላት መንግስቲ ይኹን ዘይ መንግስታዊ ዝወሃቡ ግልጋሎታት ብግቡእ ምርካብ ንኽእል ውልቀ ሰብ ህጋዊ መረጋገጺ እንተሃልይዎ ዝኾነ ግልጋሎት ብቐሊሉ ምርካብ ይኽእል ስለዚ ነዚ ግልጋሎት ብቐሊሉ ንምርካብ ዝቀረበ ሃገራዊ መለለይ ምጥቃም ኣገዳሲ እዩ ቦታ ለምሳሌ ለባንክ ኣብ ኩሉ ቦታ ከም ኣብነት ባንክ ኸይድካ ደፍተር ንምኽፋት ነዚ መለለይ ኢና ንግልገል ኣብ ዝኸድካዮ ቦታ ነዚ ኢና ንሕተት በዚ ድማ ኣድላይነቱ መዚና ንኽንምዝገብ መጽአ ኢትዮጵያ በመበገሲ ሓሳብ ቀዳማይ ሚኒስትር ዶክተር አብይ አሕመድ ኢኒሼቲቭ 5 ሚሊዮን ኮደርስ ምጅማራ ዝዝከር እዩ